ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ትማሊ ሓሙስ ቀጺሉ ነይሩ። ተወዳዳርነት ጋንታታት ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ካብ ዝሓለፈ ዓመት ስፖርት ሎሚ ዓመት ፍሉይ ኮይኑ ቀሪቡ ኣሎ። እቲ ምኽንያት ድማ ንኣሽቱ ጋንታታት ንዓበይቲ ጋንታታት ብተደጋጋሚ ክስዕረን ይረኣያ ብምህላወን እዩ። ትማሊ ሓሙስ ኣብ ዝተኻየደ ግጥም ሻምፒዮን ዞባ ማእከል ደንደን 7 ነጥቢ ሒዛ፣ ኩባንያ ሰምበል 10 ነጥቢ ሒዛ ናብቲ ውድድር ኣትየን። ኩባንያ ሰምበል ምስ ቀይሕ ባሕሪ ማዕረ ነጥቢ ሒዘን እየን ቀንየን። ብሰንበት ምዕዋት ቀይሕ ባሕሪ ፈሊጣ ዝኣተወት ሰምበል ትማሊ ኣንጻር ደንደን ንምዕዋት መኪታ ኣትያ። ደንደን እውን ተተዓዊታ ማዕረ ሰምበል ምስርዓ እዩ ነይሩ። ጸወታ እምበኣር ብኣግኡ ከሎ ተፍራሕን ሓያል ከም ዝኸውን ርዱእ እዩ ነይሩ። ካብ ፈለምኡ ከኣ ብሓያል ተወዳዳርነት ፈለመ። ተወዳዳርነት ሰምበል ብዝለዓለ ተወዳዳርነት ብምርኣይ ንደንደን ክብድዋ ከኣሉ። ሰምበል ድሕሪ ተደጋጋሚ ፈተነታት ምክያድ ኣብ 31 ደቂቕ ብርሃነ መሓሪ ምስ ወዲ ጋንትኡ ሒዝዋ ዝወጸ ኩዕሶ ናብ ሸቶ ቀይራ። ኩባንያ ሰምበል 1-0 መሪሕነት ሓዘት። ጸወታ ደጊሙ ሓያል ቅልስ ተንጸባሪቕዎ እዩ። ድሕሪ ዝተመዝገበ ሸቶ ብዘይምንባሩ ናብ ዕረፍቲ መርሓ። ድሕሪ ዕረፍቲ ኣብ ዝቐጸለ ጸወታ ደንደን ሓሓሊፋ ብተደጋጋሚ ፈተነታት ኣካይዳ ክሰልጣ ኣይከኣለን። ጸወታ ድማ 1-0 ብዓወት ኩባንያ ሰምበል ተዛዚሙ። ኣቐዲሙ ዝተኻየደ ጸወታ ኣብ መንጎ ኣዱሊስን ገዛ ባንዳን እዩ ነይሩ። ገዛ ባንዳ ጸወታ ምስ ፈለመ ኣብ 5ይ ደቂቕ ቢላል መሓመድ ጣህር ብዘመዝገበ 1-0 ንዕረፍቲ መሪሓ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ኣዱሊስ ሄኖክ ሚካኤል ኣብ 73ን 75ን ደቂቕ ብዘመዝገበን ክልተ ሸቶታት ከምኡውን ኣብ 90 ደቂቕ ድማ ሳሙኤል ሃይሉ ብዘበርከተላ ሸቶ ቢላ 3-1 ብገፊሕ ተዓዊታ። ኣብቲ ዕለት ሳልሳይ ጸወታ ዝተሰላሰለ ሰገን ኮንስትራክሽን ምስ ፓራዲዞ ገጢመን ሰገን ኣብ 20 ደቂቕ ካብ ነጋ መሓሪ ብዝረኸበታ ሸቶ ሰገን 1-0 መሪሕነት ሓዘት። ፓራዲዞ ኤስሮም ሙሴ ሓደገኛ ጸወታ ብምጽዋቱ ብቀይሕ ካርድ ክትስእኖ ተገዲዳ። እቲ ጸወታ ድማ ብዓወት ሰገን 1-0 ተዛዘመ። ሓሙሽተ ግጥማት ተሰላሲሉ ኣብ ዘሎ ቀይሕ ባሕርን ሰምበልን ማዕረ ነጥቢ 13 ሒዘን ይርከባ። ቀይሕ ባሕሪ ብክልተ ጸብለልታ ሸቶ በሊጻ ቀዳመይቲ፣ ሰምበል ድማ ካልኣይቲ፣ ኣዱሊስ 9 ነጥቢ ሳልሰይቲ፣ ሰገን 9 ነጥቢ ራብዐይቲ፣ ደንደን ብ7 ነጥቢ ሓምሸይቲ፣ ኣልታሕሪር ብ6 ነጥቢ ሻድሸይቲ፣ ዕዳጋ ሓሙስ ብ6 ነጥቢ ሻውዐይቲ፣ ፓራዲዞ ብ5 ነጥቢ ሻምነይቲ፣ ኣስመራ ቢራ ብ2 ነጥቢ ታሽዐይቲ፣ ገዛ ባንዳ ድማ ብዘይ ነጥቢ ኣብ መወዳእታ ተርታ ትርከብ ኣላ። ግጥማት ሻምፒዮና ጽባሕ ሰንበት ቀይሕ ባሕሪ ምስ ፓራዲዞ፣ ኣዱሊስ ኣንጻር ኣልታሕሪር ካብ ሰዓት 2 ኣትሒዙ ክካየድ እዩ። ብምኽንያት 8 መጋቢት ዝሰላሰል ዘሎ ናይ ደቂ ኣንስትዮ ውድድራት ብሰሉስ ተሰላሲሉ ነይሩ። ገጀረት ንሰምበል 2-0 ክትረትዓ እንከላ፣ ኢንሹራንስ ንበሪኽ 13-0፣ ደንደን ንጎዳይፍ 12-0 ብዝኾነ ውጽኢት ስዒረን ምህላወን ድማ ተፈሊጡ። ናብ ካልእ ዜና ስፖርት ውሽጢ ሃገር ምስ ንሰግር፣ ዝሓለፈ ዓርቢ ኣብ ሰዓታት ድሕሪ ቀትሪ ኣብ ኣዳራሽ ምምሕዳር ዞባ ማእከል ናይ 2019 ዝተሰርሑ ዕማማት ናይ ፌደሬሽናት ሓፈሻዊ ጉባኤ ተኻይዱ። ኣብቲ ዕለት ገምጋም ሓላፊ ባህልን ስፖርትን ዞባ ማእከል ኣቶ እንድርያስ ኣስመሮም፣ ሓላፊ ጨንፈር ስፖርት ዞባ ማእከል ኣቶ ክፍለ ኣብርሃም፣ ፈጸምቲ ኣካላት ፌደሬሽናት ዞባ ማእከል፣ ሃገራዊ ፌደሬሽናትን ዝተረኽብሉ፣ ፌደሬሽናት ናይ 2019 ኣብ ስፖርት ዝተኻየዱ ንጥፈታት ስፖርት ሓደ ብሓደ ክቐርብ እንከሎ፣ ቀጺሉ ካብ ፌደሬሽናትን ሕቶን ርእይቶን ቀሪቡ። ሓላፊ ባህልን ስፖርትን ዞባ ማእከል ኣቶ እንድርያስ ኣስመሮም ድማ ነቲ ዝተኻየደ መደብ ኣመልኪቱ መብርሂ ሂብሎም። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።